በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ሰላም ስድራ ልዑል እግዚኣብሔር፣ ከመይ ትውዕሉ? ከመይ ተምስዩ? ኣነ ኣምላኽ ይመስገን ሰላም እየ። እምበኣርከስ ካብ ዝሓለፈ ዝቕጽል ታሪኽ ማርያም ግብጻዊት ካልኣይ ክፋል ናይ መጨረሻን ሒዘልኩም ዘለኹ ሓቢርኩም ንኽትጸንሑ። ካብ ዝሓለፈ ጓል ኣንስተይቲ ብምዃን ድኽምቲ ስለ ዝኾንኩ እዩ ዝኸውን ኢለ ሓሰብኩ። ንኻልኣይ ግዜ እውን ብዝከኣለኒ ፈቲነ ይኹን እምበር ክኣቱ ስለ ዘይከኣልኩ ኣብታ ኣፍ ደገ ጠጠው በልኩ። ንሳልሳይ ግዜ ንራብዓይ ድሕሪ ብምፍታነይ ሓይለይ ተወድአ። ሕልፍ ኢለ ከይደ ኣብ ጥቓ ኣፍ ደገ ደው በልኩ። ኣፍ ልበይ እናወቓዕኩ ኸዓ በኸኹ። ካብ ሓዘነይ ዝተላዕለ ንምንታይ እዩ ዘይኣቱ ዘለኹ? ንኸይኣቱ ዝኸልክለኒ ዘሎ እውን ብዙሕ ሓጢኣተይ እዩ ኢለ ኣብቲ ኣፍ ደገ ናይ ቅድስቲ ድንግል ማርያም ስእሊ ረኣኹ። ስነ ግርማኣን ጽባቐኣን ምስ ረኣኹ ዝሓለፈ ሓጢኣተይ ኣብ ቅድሚ ዓይነይ ተነጺሩ ተራእየኒ። ኣነ ብዝገበርክዎ ሓፊረ፣ በደለይ እውን ኣጨነቐኒ። ድሕሪኡ ኣብ ትሕቲ እታ ስእሊ ተደፊአ ንጎይታናን መድሓኒናን ብምስዓብን ብምግልጋልን ካልእ ዕድል ንኽረክብ ተማሕጸንኩ። ንመድኃኔ ዓለም ኢየሱስ ክርስቶስ ንኸድሕነኒ ብመንገዱ ንኽመርሐኒ ለመንክዎ። ንሱ ብቅዱስ መስቀሉ ንዝነበረኒ ዑረት ልቢ ምስ ኣብርሃለይ ሽዑ ንሽዑ ንዓለምን ሓጎስን ብምሉኡ ከም ዘድሕን ንሱ ብዝመርሐኒ መንገዲ ንምኻድ ቃል ኣተኹ። ድሕሪኡ ዝተኣማምን ቅዱስ መንፈስ ተሰምዐኒ። ደው ካብ ዝበልኩላ ተንሲአ ምስቲ ዝኸይድ ተሰላማይ ተሓጒሰ ቅድሚኡ ምእታው ዝሰኣንክዎ ብምምሕጻን ከለኹ ብዘይ ሓደ ጸገም ኣብቲ ቅዱስ ቦታ በጻሕኩ። ኣብ ምድሪ ተደፊአ ኸዓ ነቲ ቅዱስ መስቀል ብምንቅጥቃጥ ብንብዓት ተሳለምኩ። ክሳብ ፍርቂ መዓልቲ ንርእሰይ ረሲዐ ኣብ መወዳእታ ካብቲ ቤተ ክርስቲያን ወጺአ ናብታ ቃል ዝኣተኹላ ስእሊ ቅድስቲ ድንግል ማርያም ኮይነ ንስሓ ዝቐርብ እግዚኣብሔር ዝተመስገነ ይኹን። ዘኪርካን ዘኽበርካ ኣደይ፣ ዝኸበርኪ ኣደይ፣ ኣነ ሓጥኣት ካሊእ እንታይ ክብል እኽእል? ሕጂ በደለይ ንኸርሕቕ እዋን እዩ። ብመንገዲ ንስሓ ምርሕኒ ኢለ ኣብቲ እዋንቲ ዮርዳኖስ እንተ ትሰግር ዕረፍቲ ክረክብ ኢኺ ዝብል ድምጺ ሰማዕኩ። ነዚ ሰሚዐ ኣደይ መዓረይ ኣይትፈለይኒ ኢለ በኸኹ። ድሕሪኡ ቅልጥፍ ቅልጥፍ እናበልኩ ጉዕዘይ ማሪኸ ካብቶም ዝጓዓዙ ዝነበሩ ሓደ ገለ ቁሩብ ገንዘብ ሃበኒ እሞ ብእኡ ገይረ ንእሽተይ እንጀራ ንመንገዲ ትኾነኒ ብኣኹ ገዛእኹ። እናበኸኹ ነቲ ናብቲ ከተማ ኣፍ ደገ ሓለፍክዎ። ምሸት ምስ ኮነ ኣብ ናይ መጥምቀ መለኮት ቅዱስ ዮሃንስ ቤተ ክርስቲያን ከይደ ምሉእ ለይቲ ክበኪ ሓደርኩ። ንግሆ ኣቐዲሰ ሩባ ዮርዳኖስ ተሳጊረ ናብዚ እትሪኦ ዘለኻ በረኻ መጻእኩ ወይ ከዓ በጻሕኩ። ካብኡ ሜረ ክሳብ ሕጂ ካብ ሰዓት ተፈልዩ ምስቲ ብንጉስ ዝመለሱ ዝቕበል ፈጣሪየይ እነብር ኣለኹ። ቅዱስ ዞሲማስ እመቤቴ ኣብዚ በረኻ ምቕማጥ ካብ ትጅምሪ ክሳብ ሎሚ ክንደይ ዓመት ኮይኑ በላ። ንሳ ድማ 57 ዓመት በለቶ። ድሕሪኡ ኸ ኣብ ህይወትኪ ካብ ዝረኸብክዮ ለውጢ ዝተላዕለ እዚ ኩሉ ዓመታት ብዘይ ሓጸ ጾም ዶ ትነብሪ በላ። ንሳ ዞሲማስ ኣቦይ ንኽዛረብ ዘፍርሐኒ ዘረባ ሓተትካኒ። ብናይ ፈጣሪየይ ልውሃት ንዝሓለፍክዎ ፈተናታት መከራን እንተ ደኣ ዘኪረዮ እንደገና ተመሊሰ ዝመጸንን ዝሽፍነንን ስለ ዝመስለኒ እፈርሕ እየ በለቶ። ንሱ ዝተቐደስኪ ኣዶ ዋላ ሓንቲ ነገር ኣይትሕብእለይ በላ። ንሳ ዞሲማስ ኣቦይ 17 ዓመት ምስ ኣራዊት ነበርኩ። ኣብ ማርታ ኣብዚ በረኻ እዚ ህይወት ምሕላፍ ብጣዕሚ ከቢድ እዩ። ዝሓለፈ ህይወተይ ዘሕለፍክዎ ሓጎስን ብምሕሳብ እፍትን ነበርኩ። ኣብዚ ምድሪ በዳ እዚ ዝስተ ማይ ነጠብ እኳ ንምርካብ ኣሸጋሪ እዩ። ካብ ጥሜትን ጻምእን ከምኡ'ውን ናይ ጸሓይ ሃሩር ዝተላዕለ ብጣዕሚ ተሸጊረ እየ። ብዙሕ ግዜ ሓሚመ ንሞት እቐርባ ነበርኩ። ናይ ዝሓለፈ ህይወተይ ትዝታ ደጋጊሙ ምስ ኣሳቐየኒ፣ ኣብ መሬት ወዲቐ ብምብካይ ጐይታይ ንኽረድኣኒ እልምኖ ነበርኩ። ዘሽግሩኒ ዝነበሩ ነገራት ከመይ ገይረ ክገልጸልካ እኽእል? ኣብ መወዳእታ ኣብ ልበይ ፍጹም ሰላም ተሰምዓኒ። እዚ ኩሉ ፈተና ኣሕሊፍኩ፣ ኣምላኸይ ዝደለኽዎ ኩሉ ሂቡኒ። ስለ እቲ ዝሓለፈ ሕማቕን ክፉእን ህይወተይ ኣብዚ እበኪ ነበርኩ። ኣብ መወዳእታ እግዚኣብሔር ኣጸናንዓኒ በለቶ። ቅዱስ ዘሲማስ ካብ ቅድስቲ መጻሕፍቲ ጠቒሱ ክትዛረብ ምስ ሰምዓ፣ ቅድስቲ መጻሕፍቲ ዶ ተማሂርኪ ኔርኪ? በላ። ንሳ ሩባ ዮርዳኖስ ምስ ተሳገርኩ ሜር ክሳብ ሎሚ ንስኻ እንተዘይኮይነ ገጽ ሰብ ርእየ ኣይፈልጥን እየ። ናይ ቅዱስ መጻሕፍቲ ትምህርቲ እውን ፈጺመ ኣይተማሃርኩን። ኣብ ማርታ ከም ዝነገርኩኻ ኣነ ሓጢኣተኛ ስለ ዝኾንኩ ጸልየለይ በለቶ። ከምዚ ኢላ ብተመስጦ ርእሳ ድንን ድሕሪ ብምባል ናብ ቅዱስ ዘሲማስ ተመሊሳ፣ ናብ ፈጣሪየይ ክሳብ ዝኸይድ እዚ ኩሉ ዝነገርኩኻ ንማንም ሰብ ኣይትንገረለይ፣ ሕጂ ብሰላም ኪድ በለቶ። ኣብ ዝመጽእ ዓመት ጾም 40 ከምቲ ልሙድ ናብቲ ገዳም ልምዲ ሩባ ዮርዳኖስ ኣይትስገር፣ ኣብ ገዳም ጽናሕ፣ ክኸይድ እየ እንተበልካ እውን ኣይኮነልካን እዩ። ሓሙስ ጽቡቕ መዓልቲ ኣብቲ ሰገር ዮርዳኖስ ቅዱስ ቁርባን ኣዳሊኺ ጽንሒ ኢላ ኣብቲ ዝነበረቶ በረኻ ተሰወረት። ቅዱስ ዘሲማስ ተንበርኪኹ ጠጠው ኢልዎ ኣብ ዝነበረ ቦታ ሰጊዱ ነቲ ኩሉ ዝረኣዮን ዝገለጸሉን ልዑል እግዚኣብሔር ኣመስገነ። ሽዑ ንሽዑ ናብቲ ገዳም ተመሊሱ። እቶም ኣበው ባሕታውያን መነኮሳት ናብ ገዳሞም ዝመላለሱ ዕለት ንሱ ናብ ገዳሙ ኣተወ። ንሓደ ዓመት ዝኣክል ነቲ ዝረኣዮ ኩሉ ንሓደ ሰብ ከይነገረ ጸንሐ። እንደገና ንእግዚኣብሔር ንቅድስቲ ማርያም ግብጻዊት ክሪኦ ደጊሙ ይጽሊ ነበረ። እታ ዓመት እቲኣ ንቅዱስ ዘሲማስ ብጣዕሚ ነውሐቶ። እዚ ኩሉ እንትዝኸውንስ ነቲ ዓመት ናብ ሓንቲ መዓልቲ ክትቅየረለይ ይደልዩ ነበረ። ጾመ 40 ምስ ኮነ ቅዱስ ዘሲማስ ሓሚሙ ደቀሰ። ከምቲ ኣቐዲማ ነጊራቶ ዝነበረት ካብቲ ናይ ገዳም ልሙድ ተረፍ ሓሙስ ጽጎ ናይ ጎይታናን ኢየሱስ ክርስቶስ ቅዱስ ስግኡን ክቡር ደሙን ሒዙ፣ ከምኡውን ንእሽቶን ተምርን ጥጥቖን ሒዙ ናብቲ ዝነገረቶ ከባቢ ሩባ ዮርዳኖስ ከይዱ ተጸበያ። ንነዊሕ ግዜ ምስ ተጸበየ እሞ ምስ ደንጎየቶ፣ ኣነ ኣብቲ ናይቲ ጸጋ ስለ ዘይበጻሕኩ ወይ ከዓ መጺኣ ስኢናትኒ እያ ብምባል ሓሳብ ጀመረ። ድሕሪኡ ናይዚ ብሕታዊ ገጽ ንኽርኢ ፍቓድ እግዚኣብሔር ክኸውን ጸለየ። ድሕሪ ምጽላዩ በቲ ሩባ ዮርዳኖስ ብእግራ ናብ ክትመጽእ ኣማዕድዩ ረኣያ። ንሱ እውን ክሰግደላ ክብል እንከሎ ንሳ በቲ ልዕሊ ማይ ብእግራ እናመጸት እንከላ፣ ዓቢ ዘሲማስ እንታይ ኢኻ ትገብር ዘለኻ? ንስኻ ናይ ክርስቶስ ክቡር ደምን ቅዱስ ስግኡን ሒዝካ ኣለኻ በለቶ። ድሕሪኡ ንኽባርኻ ሓተተቶ እሞ ካብቲ ቅዱስ ምስጢር ከዓ ኣቐቢላ ኣእዳዋ ናብ ሰማይ ዘርጊሓ ናይ ሓጎስ ወይ ናይ መፈጸሚ ዓለም ምልክት መግለጺ ብዝኾነት ንብዓት፣ ኦ ጎይታይ፣ እንሆ ኣገልጋሊትካስ ከም ቃልካ ኣሰናቢተ ኣዒንተይ ምድሓንካ ርእየን እየን በለቶ። ናብ ቅዱስ ዘሲማስ ብምርኣይ፣ ኦ ኣቦይ ዘሲማስ፣ ምስ ብዙሕ ይቅርታ ካልእ ነገር ከሸግረካ እየ። ሕጂ ናብ ገዳምካ ብሰላም ተመለስ። ናይ እግዚኣብሔር ልውሃት ይሕልወካ። ኣብ ዝመጽእ ዓመት ናብታ ዘረኸብካኒ ቦታ ምጻእ እሞ ኣብኡ ንኻልኣይ ግዜ ክትረኽበኒ ኢኻ በለቶ። ንሱ እና ናትኪ ኣብነት ተኸቲለ ንስኺ ዘለኽዮ በረኻ ንኽኣቱ እናፍቕ ኣለኹ በላ። ካብቲ ቁሩብ ዝመጽኦ ዝበልዖ ቁሩብ ክትጥዕመሉ ክትበልዐሉ ሓተታ። ንሳ ካብቲ ጥጥቖ ብኣጻብዕታ ብምትንካፍ ሰለስተ ፍረ ኣልዒላ ኣብ ኣፋ ገበረቶ። ጸጋ እግዚኣብሔር ንነፍሲ ብንጽህና ንምሕላው እኹል እዩ በለት። ንኽጽልየላ ከኣ ሓተተቶ። ድሕሪኡ ነቲ ባሕሪ ዮርዳኖስ ብእግራ ተሳጊራ ኣብቲ በረኻ ተሰወረት። ንሱ ካብኡ ብምፍላይ እናጓሃየ ተመለሰ። ኣብቲ ካልኣይ ዝመጽእ ዓመት ናብቲ በረኻ ከይደ ሞይታ ሰብነታ ኣብ ሑጻ ወዲቑ ጸንሖ። ቅዱስ ዘሲማስ ብጣዕሚ ሓዘነ ተሰሚዕዎ። ኣብ ጎደና ኮይኑ ተንበርኪኹ ንነዊሕ ሰዓት እናበኸየ ነቲ ግዝኣቱ ዝግብኦ ጸሎት ጸለየ። ድሕሪኡ ኣበይ ከም ዝቐብራ ብሓሳብ ክወርድ ክድይብ ከሎ ኣብቲ ወገን ትርኣሳ ኣብ ልዕሊ ሑጻ ኦ ኣቦይ ዘሲማስ ሓሙስ ጽቡቕ መዓልቲ ናብ ፈጣሪየይ ከይደ ኣለኹ። ናይታ ድኽምቲ ማርያም ስጋ ኣብዚ ሕዚ ቅበራ፣ ሓመድ ናብ ሓመድ ይመለስ፣ ምእንትኣ ጸሊ፣ ጸልየለይ ዝብል ጽሑፍ ተጻሒፉ ረኸበ። ቅዱስ ዘሲማስ ኣብቲ ዝሓለፈ ዓመት እቲ ቅዱስ ቁርባን ምስ ኣቐበላ ከመይ ኢላ ኣብታ ዕለት እቲኣ እዛ በጺሓ ከም ዝዓረፈት እቲ ኣስከሬን ወይ ከዓ ስጋ እውን ዓመት ሙሉእ ፈጺሙ ከይተለወጠ ብምጽናሕ ተገረመ። ኣብዚ ግዜ እዚ ካብቲ ዱር ኣንበሳ መጺኡ ኣእጋራ ድሕሪ ምልሓስ ንመቓብር ዝኸውን ጉድጓድ ኲዒቱሉ። ኣብዚ ዘሲማስ ንኹሉ ንኽትጽሊ እናተማሕጸነ ኣእጋራ ብንብዓት ሓጸባ። ድሕሪኡ ኣብቲ ዝተላእከትሉ መቓብር ቀበራ። ሰላም ለማርያም ህየንተ ዘረከበ ምንዳቤ ኣንበሳ ዘኮነ በድህነ ስጋሃ ዐቃቤ ቀበራ ዘሲማስ በአፈ እስመ አልባቲ ግልባቤ ረኪቦ መልዕልተ ርእሳ መጽሐፈ ነባቢ ለማርያም ግብጻዊት ቅበራ ዘይቤ። ኣሜን። ወስብሐት ለእግዚአብሔር።